سلام تخطاتلت نايش channel كمي كان يخوم كمي تخونو سنة كتكون ناي وتر مني وتيو نايلو مارستنا نأمرونا تتنكف ياغد كون كابكي لانا أمرو زخونت دكتور أوما نايدو استبحلت زمز التمرتيا دكتور أوما ناي هافرد سكول ويكا faculty of medicine ناي تأنا كفا ناي أب عالمنا قلق كابتم زخبر ينفرسات أو تواس أنصار هنسبيا ኣብዚ ዓቡዲ ኣእምሮ ድማ ኒውትሪሽን ናይ ኣእምሮ ድማ ወይ ከዓ ኣመጋግባ ናይ ኣእምሮ ድማ ዓባይ ክኢላ እያ ንሳ ሎሚ እትነግረና ዘላ ሓሙሽተ ኣገደስቲ ዓይነት ምግብታት ነዚኦም ነዘውትር እንተኮይና ንሓንጎልና ንክደክም ንከይምዕብል ንከይሕዝ ምስ ግዜ ድማ ዲሜንሽያ ወይ ከዓ ናይ ምርስዕ ሕማም ንክሕዘና ዘቃልዑና ምግብታት ኢና ክንርኢ ኣእምሮና ቀዳማይ መሳርሒ ናይ ሂወትና እዩ ንሱ እንተዘይሰርሑ ኣብ ኩሉ ክፋል ናይ ሂወትና ድሕሪት ከትርፈና እዩ ብኻልእ ኣዘራርባ እዞም ሎሚ ንሪኦም ነገራት ሰኣብ ምስትውዓል ሰኣብ ምፍላጥ ብዙሕ ካብኦም ንህልኽ ስለ ዘለና ይጎድኡና እዮም ኣብ ዓድና ኣብ ኣፍሪካ ከለና ብኤርትራ ኣብ ካልእ እታ ኣመጋግባናትና ብፍላይ ኣብ ኤርትራ ካብ ሕርሻ ዝመፅእ ንፁህ መግቢ ስለ ዝኾነ እዞም ፀገማት እዚኣቶም ኣይረኣዩን እዮም ኣብዚ ምዕቡል ዓለም ግን ኣብ ጥቃኻ ስለ ፀንሓካ ሕሱር ስለ ዝኾነ ጥዑም ስለ ዝኾነ ካብኡ ብዙሕ ትህልኽ ተለኻ you will be affected by this. So, إذا فيديو زيا مجمريا كساب مودة تتخططلوا نفس وكف نطبي أقداسيو اتخالاي كفال دما نعورينا بهيوتنا كننصبارقو كنكل علنا كنزوتروم كنوقدوم زقبانا كنوقد كنوحد كنكل علنا لايك أبوا نابكالو تخطبات شير قبروا نابلكو قد ناب تتحستو كناتينا let's go. Point number 1 add sugar. Of course ኮካኮላ አይስቲ ብላ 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 ብዙሕ ሽኮራዊ መስተይና ንህልኽ ኣብ ዓድና እዚ ነበረን ኣብዚ ምዕቡል ዓለም ግን ኩሉ እዩ ዘሎ ካብ ሱዳን ዝጅምር ኢንፋክት መዓት ምርጫታት እዩ ዘለካ ብኡ መንፅርካ ከም ማይ መተካእታ ክኾነኒ ኢልካ ብዙሕ ካብኡ ትሰቲ እንታይ ክጋጥም ይኸ the brain uses energy in the form of glucose to fuel cellular activity ሓንጎልና ብዙሕ ኤነርጂ ኮንሱም ዝገብር ኣብ ኣካላትና እዚ ኩሉ ምንቅስቃሳት ናይ ኣካላትና ንምቁፅፃር ብዙሕ حيل المقاتل و energy اللي هي بفورم ناي glucose تبعها دمايو consumes قبره but a high sugar diet can lead to excess glucose in the brain which studies have linked to memory disability and less plasticity of the hippocampus so እዚ ብዙሕ ኤነርጂ ኳየድ ሊዮን ተተባሃለ እዚ ግሉኮዝ ዝበሃል ብብዝሒ ዘለዎ ምግቢ ክንወስድ ከለና ግን ንሓንጎልና ብዙሓት መፅናዕቲ ከም ዝረኽብዎ ናይ ሜሞሪ እቲ ናይ ምዝካር ናይ መሓዝን ክእለቱ የትክሞ እዩ ከምኡውን less plasticity of the hippocampus the part of the brain controlling memory ስለዚ ኣብቲ ሂፖካምፓስ ዝበሃል ፅልዋ ከም ዘለዎ ኣብ መጨረሻ ድማ እቲ ናይ ምዝካር ክእለትና ከትክሞ ከም ዝኽእል ይነገረና ደጊምና እውን ኣብ ካልእ ነጥቢ ክንሪኦ ኢና ስለዚ እዞም ሽኮራዊ ሽኮር ብዙሕ ዘለዎ መስተ ولا كوكاكولا زيرو زبالون زيرو خمسة يكون عبرو تفليت له بزح شكر كم زلوا سلزي بحفشة شكر زبصحو ماي زي صورة بحال نستن تلنا ويكا جترين كان نستن تلنا زي حرقنيا مخاني يحبرونا هجي كاب سب يفليو أكالاتنا يسب كاب أكالاتنا يكال يفليو بحفشة جن نا American Heart Association زبحال هذا محبر ويكا هذا تكال انتايلو recommend يقبر women consume no more than 25 grams of added sugar per day a man stay under 36 gram added sugar per day so كنا منتاي كنا شكر كان هلا كم زلنا زين أمريكان نايل بي كن أسوسيشن تايلو ندك رستيو تسعان حمشتن جرام كنمعالتي ناي شكر عدد أبتي كلاديو أبجلدي تسوتي زلها أتي أبتحت نريال لنا أتي check the added sugar in the nutrition facts panel كل جزء sugar دلو زبل كفالة له أبو نقول نسيتي تحت 25 جرام نمعالتي نوت تبعتها دما تحت 36 جرام نمعالتي بحفشة specific يكون on average نقول so this is one thing شكراوي مستي نماي كتكي الكابزح تهلغ تنكاغي كدليكيو point number 2 fried foods of course the chicken fries the french fries pommes بلواب زي جرمن زرب نعوزي فتسب كل ماكدونالد تخيلك مليو تمبورا سامبوسا
fish and chips and chicken fried steak. So كلهم زوم زبسلو سجا عينت كمون زبسلو دنيش عينت زياتهم كتبلعهم كلها طعمات يوم أفكار ما يزمل اليوم انت خوني when it comes to brain health try to reduce the amount of fried foods you eat نتعنانا بفلا نتعنانا brain زوم نقرأ زياتهم صبغات هيكونون باستخالة متن كانوا وحدومن كانوا وقدومن علنا حدا مصنعتي ناشعين شو من تميتين كباب شو من تميتين سبعة تساتفوه تم كيلاتات ويك researchers found a diet high in fried food was linked to lower scores in learning and memory. So لعشرة شو من تساتفوه مصنعتي تم كيلاتات مودتا بزح كابزون fried food بحالو كم بحال pommes and so the French fries and بزح زلو زبلعو حنقولهم اتي ناي ممحازن ناي موهلالن نقرات ناي مزكارن كلوتو እናደኸመ ከም ዝኸይድ ተገንዚቦም ማለት እዩ ካልእ መጽናዕቲ ድማ እንታይ ረኺቦም found those who consumed more fried foods were more linked to develop depression later in their life. So ከምኡውን ኣብ ካልእ መጽናዕቲ እዞም ከምዚ ዓይነት መግቢ ብብዝሒ ዝዘውትሩ ኣብ ዳሕራዋይ ክፋል ናይ ህይወቶም ጸቕጢ ናይ ሓንጎል ወይ ከዓ ዲፕሬሽን ኣዝዩ ሓደገኛ ንብዙሓት ሰባት ዝሃሱ ዘሎ ሕማም ከማዕብሉ ከም ዝኽእሉ ተሓቢሩ ማለት እዩ ስለዚ እዚኦም ጥዑማት ነገራት እንታይ ክንገብር ኣለና ቲፕ ምኽሪ if you're using them daily switch to weekly for weekly habits try to enjoy them once a month so መዓልታዊ ትህልኾም ተለኻ ብውሕዱ ንሶምን ሓደ ግዜ ንክኸውን ድፍኣዮ ሶምናዊ ካብኦም ትበልዕ ተለኻ ንወርሒ ቀይሮ ንዖም ዘይትጥቀም ተለኻ ድማ ዝጎደለካ የለን ካብ ግዜ ናብ ግዜ ክትበልዕ ትኽእል ኢኻ ኦኬ ብሓፈሻ ግን እዚ ጽልዋ እዚ ከም ዘለዎም ንፍለጥ ብዙሕ ግዜ ሓንጎለይ እኳ ይሕዝን እዩ የንብብ ይመሃር ገለመለ ንብል ኢና ትኽክል ኣለኹም ትኽክለኛ ኣመጋግባ እንተዘይብሉ ግን ሓንጎልና ወላ ሓንቲ ክገብር ኣይክእልን እዩ ንመኪና ጌጋ ነዳዲ እንተሂብካ ኣይትኸይድን እያ ልክ ሓንጎልና ድማ ብተደጋጋሚ ንዑ ዝሕግዞ ዝጠቕሞ መዓዛ ዘለዎ መግቢ እንተዘይሂብካዮ ዝፀዓርካ እንተፀዓርካ ኣይዕውተካን እዩ ልክዕ ከምዚ ፋስ ከይብላሕካዮ ዘይሰርሕ ከተብልሐለካ ትኻራ ከተብልሐለካ ከስልጠልካ ሓንጎልና ድማ ንኽበልሕ ዝግባእ ክንክን ክግበረሉ ክኽእል ኣለዎ ከም ወትሩ እዛ መፅሓፈይ ኣብ ላይብረሪ ናትኩም ክትህሉ ደስ ይብለኒ ብዙሕ ናይ ኣእምሮና ዝሕግዝ ንኣእምሮና ከነብልሓሉ ንኽእል ትሕሶታት ድማ ኣለዎ ኣብ ሊንክ ኣለኩም ኣቲኹም ካብ ከባቢኹም ክትወስድዋ ትኽእሉ ቁጥር 3 high glycemic loaded carbohydrates so እዚ ከዓ ገለ ካብቲ ብዙሕ ንምገቦ ናይ ሓበሻ መግቢ እዩ እንታይ ኢና ንብል ዘለና even if high carbohydrates foods like bread pasta and other made from refined flour don't taste sweet your body processes them in just much like the sugar so ኣመጋግባ በዓልባኒ ጣይታ ካብ ሓሪጭ ዝስራሕ ብዙሕ ግዜ ብፍላይ ካብ ፊኖ ከምኡውን ፓስታ እዚኣቶም ኣብ ብዙሕ ኣብ ሂወትና ክህልው ዝኽእሉ ነገራት እዮም እዚኣቶም ወላ እኳ ሽኮር ኣይጣዕሙ እቲ ግሉኮዝ ንብሎ ፀናሕና ኣብ ቅድሚ ዝረኣናዮ the same ኬሚካል እዩ ዘለዎም እቲ ንሓንጎልና ንክልቲኦም ማዕረ እዩ ዝርኦም ሽኮራዊ መግቢ ኬክ ትበልዕ ኣለኻን ባኒ ትበልዕ ኣለኻን ሓደ እዩ ንሓንጎልና ምክንያቱ እቲ ሹገር ለቨል እቲ ግሉኮዝ ብሓደ ዓይነት ስለ ዝኾነ ንዑ so ኣብዚኣቶም እውን ኣመና ጥንቃቐ ኣነ ሽኮር ኣይበልዕን እየ ነበልካ ፃዕዳ ባኒ ፊኖ ብብዝሒ ተዘውትር ተለኻ ፃዕዳ ሩዝ ተዘውትር ተለኻ ፓስታ ተዘውትር ተለኻ ብብዝሒ ልክዕ ከምቶም ሽኮራዊ ዝበልዑ ዘሎ ከምኦም ግዳይ ናይ ምዃን ክእለት ኣሎ ይብለና ማለት እዩ so better quality carbohydrates defined as whole grains ስለዚ whole grains ዝበሃሉ ኣለዉ foods high in fiber and have low glycemic index rank so እቶም ፅቡቃት ዓይነት grains ወይ ከዓ carbohydrates ካበዮም ዝርከቡ ክንርኢ ኢና ሕጂ ንሳቶም ድማ ኣብቲ መፅናዕቲ low glycemic index ወይ ከዓ GI rank ዘለዎም ይብሉና ኣለዉ so ቀንዲ ረቋሒ እንታይ እዩ the faster a food turns into glucose the higher its GI so እቲ መግቢ መጠን ቀልጢፍ ናብ ግሉኮዝ ዝተቐየረሉ መጠኑ እቲ ራንክ ናቱ ዝለዓለ ዝተሓተ ራንክ ዘለዎም ወይ ከዓ ትሑት ደረጃ ናይ ግላይሴሚክ ወይ ከዓ GI ዘለዎም ኢና ንደሊ መን እዮም እዚኦም መጀመርያ ሃይ GI ዘለዎም ንኣካላትና ፅቡቃት ዘይኮኑ ማለት እዩ include potatoes ድንሽ ኣገሪምኒ እዩ ድንሽ ፍላይ ኣፍሪካ ከለና ብዙ ኢና ኮንሱም ንገብሮ ነርና ሓድሽ ከለኻ ብዙ ኢኻ ትበልዖ ሕሱርን ብቐሊሉ ክስራሕ ዝኽእልን ስለ ዝኾነ ድንሽ ክንጥንቀቐሉ ከም ዘለና ማለት እዩ ዋይት ብሬድ
ጻዕዳ ባኒ ዝበስሕ ሰብ ጻዕዳ ባኒ ዝጥቀም ተጠንቀቁ ከምኡውን ጻዕዳ ሩዝ እውን the same effect ኣለዎ ስለዚ እዚኦም ልዑል ደረጃ ናይ GI ራንክ ዘለዎም ጽቡቓት ዘይኮኑ ንሓንጎልና ማለት እዩ ምክንያቱ ኣብዚ low ክኸውን ክኽእል ኣለዎ እቲ GI ናቶም ድሕሪኡ ማእከላይ ደረጃ ዘለዎም ከዓ ንብል ኣለና ንኣብነት ሃኒ መዓር መዓር ኣዝዩ ጽቡቕ ኢልና ኢና ንዛረብ ግን when it comes to brain ገለ ካብቶም ዝበለጹ ኣይኮነን ስለዚ ማእከላይ ደረጃ እዩ ኣዝዩ ዝበለጹ ኣይኮነን ከምኡውን ኦሬንጅ ጁስ ጽማቕ ናይ ኣራንሺ እውን ሹገር ኣለዎ እዩ እዚኣቶም እጂ ክልቲኦም ሜድዩም GI ወላቶም ሆል ግሬን ንብሎም ከማን ማእከል ወላት ባኒ ጸሊም ድዩ ገለ ንብሎም እውን ገለ ካብቶም ፐርፌክት ኣይኮኑን ክንጥንቀቕ ኣለና when it comes to the brain ማለት እዩ ካልኦት ካልኸውን እዩ እዛ ቪድዮ ናይ ኣእምሮ ስለ ዝኾነት እቶም ዝበለጹ ንብሎም ዘለና low GI ራንክ ዘለዎም መግቢ እንታይ እዮም መብዛሕትኦም ፍሩትስ ኩሎም ፍሩትስ ንብል ኣለና ብዙሓት ፍሩታታት ቀጠልያ ቬጀቴብልስ ቀጠልያ ከም በዓል ሰላጣ ከም በዓል እንታይ ካ ትብሎ እዚ I have to find the name ኣሽማቶም ጠፊዮም ንለው raw carrot kidney beans chicken peas and lentils ጥረታት ማለት እዩ ብስእሊ ከነምፃልኩም ክፍትኒ ናዚ ኣብቲ ቪድዮ ብስእሊ ከምፃልኩም እየ ብዙሓት ኣለው ኦሜጋ 3 ዘለዎም ትሕዝቶ ዘለዎም ኣሕምልቲ ዝያዳ ናቦም ከነተኩር ክንክል ኣለና ኣብዚያ ታሕተወይቲ ቪድዮ ከምፃልኩም እየ ብስእልታት ክመፀኩም ክፍትን እዩ ወድማ ክትሪእዎ ኢኹም ንዑ ዝመስል ማለት እዩ ናይ ርእሲ ስእሊ ዘሎ እቶም ኣመጋግባታት ብዙሕ ቪድዮ ገይርልኩም ኣለኹ ንዑ ዝሕግዝ ክበኩም እየ ኔክስት ኤክሰሲቭ ኣልኮል መቸም ሓደ ካብቲ ብፍላይ ኣብ ደቂ ተባዕትዮ ሓበሻ ዝርአ እንተሎ ብዙሕ ኣልኮል ናይ ምስታይ ባህሪ እዩ ኣልኮል ድማ ንሓንጎልካ ዘድክም ሓደ ኬሚካል ብፍላይ ብብዝሒ ነዘውትሮ እንተለና ጽቡቕ ክፋል ኣለዎ ኣልኮል ክበዝሕ ከሎ ኢና ንብል ዘለና the work hard, play hard mindset often leads to heavy drinking on weekends to get rid of it. ወላቶም ኣዝዮም ዕውታት ብጽቡቕ ስራሕ ዘለዎም ጽቡቕ ኣታዊ ዘለዎም ወላ ሓበሻ ይኹን ካልኦት ተሪኻዮም ኣብ ዊኬንድ ብዙሕ ኣልኮል ክቡር ኣልኮል ብዙሕ ኮንሱም ክትገብሮም ትሪኡ እዚ ከዓ እቲ ስራሕ ፀቕጥን ድኻምን ስለ ዘለዎ ሪላክስ ክገብር ኣለኒ ኢልካ ብዙሕ ኣልኮል ናብ ኣካላትካ ምእታው ማለት እዩ while drinking may make you relax in the moment you pay for it next morning when you're ill and unable to relax so alcohol ንግዚኡ ኣስኪሩ ድዩ ኣደንዚዙ ድዩ ሪላክስ ከም ዝኾንካ ዝተሓጎስካ ኮይኑ ይስማዓካ ንፅባሒቱ ግን ርእስኻ ኣብ ሕማምን ኣብ ካልእ ፀገማትን ብምኻድ ነቲ ትማሊ ክትሕጎሶ ዝዋሃልካ ከም ተማልሶ እዩ ዝገብረካ people who drink እንጂ መስተ ካብ ሰብ ናብ ሰብ ይፈላለዩ ብሓፈሻ ግን እንታይ ዓይነት መስተ ኢና ንዛረብ ዘለና people who drink more than 14 drinks ለ14 drinks ወይ ከዓ ቦትል ናይ ቢራ ድዩ ዋላ ገለ በሎ per week had a higher risk of dementia compared to those who don't drink so dementia ማለት ሓንጎልና ምስ ዕድመ ናይ ምርሳዕ ክለት ንዓበይቲ ትሰርሑ ትፈልጥዎ ኢኹም ገለ ካብቶም ኣዝዮም ሓደገኛታት ፀገም ኮይኖም ዘለዉ ኣብዚ ምዕቡል ዓለም ዲሜንሽያ እዩ ንዓበኻ ምስከትካ ሓንጎልካ ኩሉ ይርስዕ ምሳኻ ዝነበረ ሰብ ትርስዕ ትፈልጦ ዝነበርካ ትርስዕ ኮምፕሊትሊ ዳርጋ ከም ቆልዓ ትምለስ ማለት ናበይ ኬትካ ይትምለስን ንገዛኻ እውን እዚ ድማ ብፍላይ ኣብ ሓበሻ ክረአ ይኽእልኸውን ኢለ ዝኣምን ምክንያቱ ቀደም ኣይንፈልጦና እዚ ሕማም እዚ ሕጂ ንምገቦ ዘለና ግን ኣብ ኣእምሮና እንታይ ፀገም ክህልዎ ከም ዝኽእል ምስትውዓል ከድልየናዩ ፕሊዝ ኣብ ቪድዮ ሸር ግበርዋ ሰባት ክጠቀም ትኽእል እያ ሰባት ከይተረድኦም ፅባሕ ንግሆ ኣብ ዘይፈልጥዎ ፀገም ከይኣትዉ so ከምዚ ሕጂ እንታይ ኢና ንብል ዘለና እቲ ብሓፈሻ in general heavy drinking indicators ብርቱዕ መስተ ክንብል ከለና ወይ ከዓ ሓያል ምስታይ ክንብል ከለና ኣብዚ እንታይ ማለትና እዩ ንደቂ ተባዕትዮ እንተኮይኑ 14 drinks per week or 4 drinks per day so ብሓፈሻ 4 ናይ ቢራ እንተኮይኑ 4 ግላስ ወይ ከዓ ዶዝ ንበሎ 4 ካቡ ትሰቲ እንተለኻ መዓልታዊ ወይ ድማ ለ14 ንሶምን ትሰቲ እንተለኻ ከምዚ ድማ ኣትሊስት ኣብ ወርሒ ድማ ሓደ ግዜ ወይ ተሰለስተ ግዜ ደጋግም ተኮይንካ ማለቶም እዩ ደቂ ኣንስትዮ ተኮይኑካ ፍርቂ 7 ንሶምን ከምኡ ድማ 3 ንመዓልቲ ሰቲ እንተለኺ እዚ ፀገም እዚ ከጋጥም ከም ዝኽእል መገንዛብ የድሊ ስለዚ ኣልኮል ክትጥቀሙ ትኽእሉ ትኾኑ ኢኹም ግን ብጥንቃቄ ብመጠን ክኸውን ምዝኽእል ፅቡቕ እዩ ሓደ ግዜ ዝግበር ንብል የለና ተደጋጋሚ ዝግበር ምዝኸውን ኢኻ ዝያዳ ሓደገኛ ዝኾን ሓሙሽተ nitrates እንታይ ማለትና እዩ used as a preservative
and to enhance color in daily slices and cured meats like bacon, salami, and sausages. So እዚ ድማ እዚ ናይትሬትስ ዝበሃል መብዛሕትኡ ግዜ ኣብቶም ዕሹጋት ምግብታት ንነዊሕ ንኽፀንሑን ሕብሪ ሰሓብነት ንምፍጣርን ኣብ መግቢ ዝጉሰኹ ኬሚካል እዩ so እሱ ድማ ምስ ዲፕሬሽን ኮኔክሽን ኣለዎ ብዝያዳ ኣበይ ዝርከብሉን ኣሎ ከም በዓል ቤክን ከምኡውን ሳላሚ ዝልከዩ ብዙሓት ነገራት ኣብ ሶስ ናይ ሰላጣ ይኹን ናይ ካልኦት ክርከብ ዝኽእል ኬሚካል እዩ ይብለና ኣሎ One recent study even suggests that nitrates can alter gut bacteria in such a way as to tip the scales toward bipolar disorder. ስለዚ ኣብ ገለ መፅናዕቲ ከም ዝረኣይዎ ድማ እዚኦም ናይትሬትስ ኣብቲ ኣብ ከብድና ዘሎ ባክቴርያ ንዕዖም እውን ቅርፆምን ነቲ ካብ ኖርማል ናብ ዲስኖርማል ኣኖርማል ሲቹዌሽን ንክቕየሩ ይግድዶም ይብለና ኣሎ ወይ ከዓ ምክንያት ኾኖም ይብለና ኣሎ If you can't live without salami and sausages, seek out the containing buckwheat flour, which is used as a filler. ምናልባት ግድና እዚኦም ይደልየ እንተይልና እዚ ባክዊት ፍሎር ዝበሃል ኬሚካል ዘለዎም ወይ ከዓ ከምኡ ዘለዎም ዓይነት እንተደለና ፅቡቅ እዩ buckwheat flour contains crucial እዚ ንብሎ ዘለና ባክ ፍሎር እንታይ ኣለዎ ኣንፃር እትዮም ናይ ናይትሬትስ ዘምፅዎ ኔጌቲቭ ፅልዋ ንዖም ኮንትራስት ወይ ከዓ ንዖም ክፃባእ ዝኽእል ንዖም ከስተኻኽል ዝኽእል ኢፌክት ኣለዎ ማለት እዩ ብሓፈሻ እንታይ ኢና ንብል ዘለና መብዛሕትኦም እዞም ኣመጋግባ እዚኦም ኣብቲ ባህላዊ ኣመጋግባናትና የለውን እዮም ስሉጥ ንክኾነካ ካብ ትኪድ ዝመፁ እውን እዮም ክንብል ንኽእል ኢና መግብኻ በዓልካ ኣብሲልካ ብትክክል ኦኬ በዓል ፓስታ ገለመለ እውን ነብስሎም ኢና ግን ኣስተውዒልና ክንምገብ ክንክእል ኣለና ፓስታ ይንብላዕ ባህናይ ንብላዕ ብል ኣለኹም ኣስተውዒልና ጥዑይ ነገር ዋላ ውሑድ ይኹን ጥዑይ ነገር ንብላዕ ምክንያቱ መግብና መድሃኒት እዩ ከም መድሃኒት ንመግብኻ ተኸታተልካ ተዘይወሲድካዮ መድሃኒት ክኸውን እዩ መግብኻ ድሕሪ ግዜ ይብሉና ለባማት ስለዚ እዛ ቪድዮ እዚኣ ኣይሆፕ ብዙሓት ፈሊጥኩም ምትዕርራይ ኣብ ሂወትና ንክንገብር እዚ ቀንዲ ዘድልየና ንብረት ሓንጎልና ከይደኽመና ንሱ ከለና ከማን ሂወት ከቢድ እዩ ንሱ ደኺምና ኣይኮነ so I hope ክትፈትዋ እዛ ቪድዮ ናብ ካልኦት ንክትባፃሕ ላይክ ሃብዋ ሼር ግበርዋ ናትኩም ርእቶ ናትኩም ሓሳብ ናትኩም ምኽሪ ኣብ ኮሜንት ሴክሽን ክፅበየኩም እየ እናበልኩ ኣብዚ ኩዴ ኣብ ካልእ ስራሕ ክሳብ ንራኸብ ደሓን ኩኑ ሰሰናዩ ቻው